سلام نأخذكم يخون لو معتي نشتهي حد صار فيديو زعبازي سبيشال نيد قلعو زولدوا أبيت بزعباتاتهم يخزارب كبرنا أملاخ يخون مو خمي بيتسكا كمي نتي رياليتي نقبله كبرنا أملاخ يخون يسوس كريستوس قويتاي قلعو مانم ولادي قلعة مس ولده تقلعة ملوك كخون يزلاليو مالت سمارت بتمرتو نفوع مالت ساكسسفول كل نجار كخوني زتصبيو كن حدا جزي كمتي السخاز دلخايو زي كونس كمتي قدميت مسرات عالم زي أبهر زمدبو كوينهم قلعو نابز عالم يماتو كبرنا أملاخ يخون حجيزهم قلعو زيهم نقال نقريهم زي أبهر زمتوهم نخبر أملاخ يماتو نتابيت كا نبلسين يوم زماتو كلهم قلعهم زي عينت زولدو نبرخت يوم زماتو حجي أبتي فاميلي جن فلا ابن حبشة نت رياليتي أين قبلونينا تزمت رياليتي أين قبلونينا حمش تقلعو ترى اللونا مو تحمش هاي انت راخم أخينو تم 4 تبو انت رالو تحمش هاي كم تم 4 زي كوني قهي متصافتي بيت وي زي مرد دا متص بزح تقضينا سبيشالينا عديتاتي متص يسوس كريستوس قويتاي مخنياتو قال خابتهم قلعت مقلايوم قليل نجار يكونن it's very stressful عبزو خناتات زي عدي سبيشالي لو معت ملقتي نديتاتيا انت تقبر علوها عدي بساعة زي بكل نجاري زخبدا في اللي أمريكا تقمت عديتات بتسرح له نيسرح رأسه زخالي تغطر له بتي متيخا جزا ناي جزا سرح له سوق كم زعينة سبيشال تقلعت توساخي بتعمي قليل نجار يكون أبز نجار زي عدى انت تقبر له حدا تنا مجمريا فيديو كسرحة ما بقسيه زي أبيهر إنفولف كقبر له نجار زي أبيهر مسكن هاليلويا مخنياتو أملاخ نعنا سرحنا خلو كنشكم نحنا عامي كنشكم وزين خل نجار كنشكم كم زين خل جري يسرحنا السوق شكملنا هنزخل كبرنا أملاخ سلازيو تقرضوا خبركم ناباين عمو أنا كعرفكم زبلنا حجي زي أبيهر انت لا إنفولف زي قبر كيا أبز نجار نتريالي تخمسلو انت زي تقبل كيو كم زي قدم عبيلا زبالكو دي عرب بلسين كابك زي أبهر زموت يوم كابك زي أبهر توهبو خايم أمو انت لا أخو مجيبكا زي تقبل كيو نعقومون نعاها تجني أكاس نعقوم جنقت فضر له معلخ كقبرو زي كله نجر نحاتتك كم تم قالوا تقلعت طعيات زلوها مسوم النوالا دركا ويكا مسناي غوربيت قلعه وي مسناي بيتسب وي ابدغب زلو قلعت نوالا دركا نتوم قلعت اساتهم بي دي اتش دي ديوم بي اوتيزم ديوم بستفل علي نجر تتقعهم كلو داون سندروم ديوم جن كم تخونوا الكات اليوم بوش ندا قبر كانتهم قلعت نعها سترس جيركاس نتوم قلعت كاني سترس تقبل له مالخامو أي حق زومني
ስለዚህ እቲኦም ቆልዑት ሓደ ነቲ ሪያሊቲ ከም ዘለዎ ንቀበሎ ክብርና ኣምላኽ ይኹን ንቀበሎ ክብል ከለኹ ንሕማም ንቀበሎ ዘይኮነ ንእግዚአብሔር ኢንቮልቭ ንገብሮ ኣብዚ ኩነታት እዚ ሓደ ግዜ ልዕሊ ዓቕምኻ ምስ ኮነ ትሸኽሚ ምስ ከበደ ንስኻ እውን ሜንታሊ ኣፈክት ክገብረካ እዩ ምክንያቱ ክትሽከሞ ይትኽእልን ኢኻ ዘለኻ እቲ መፂካ ዘለዎ ነገራት ሓደ ግዜ ክብድ ዝበለ ነገር ዝመስል ይመፅእ ብኩሉ ነገር ምስ መፀ ሕጂ ንነፍስኻ ክብደት ትገብረላ ትጭነቕ ሕጂ ኣብዚ ሰዓት እዚ ኣመንቲ ጎይታ ዘለና ሰባት ንእግዚአብሔር ኢንቮልቭ ክገብር ኣብዚ ኩነታት ክንሓድጎ ኣለና ነገርና ኩሉ ንእግዚአብሔር ኣሕሊፍና ክንቦ ኣለና ምክንያቱ እስኻ ሃንድል ትገብሮ ነገር ኣይኮነን ነዚ ነገር እዚ እግዚኣብሔር ጥራሕ ሃንድል ዝገብሮ ክብርና ኣምላኽ ይኹን ንምንታይ ኣምፂእዎ ኣሎ መዓስ እዩ እቲ ነገር ክውዳእ ንክንዲ ምንታይ ግዜ እዮም ኣብዚ ምድሪ መፂኦም ዘለዉ ኣምላኽ ጥራሕ ይፈልጥ ንምንታይ እዮም መፂኦም ሓንቲ ነገር ኣረጋጊፀ ዝነግረኩም ግን ንክብሪ ኣምላኽ እዮም መፂኦም ሕጂ ኩሉ ነገር ከምቲ ዝሓሰብካዮ ስለ ዘይኮነ ኦቲዝም ዝሓዞም ቆልዑት ኖርማል ክትገብሮም እግዚኣብሔር ክፍውሶም ይኽእል እዩ እግዚኣብሔር ብዝሓለፈ ዘመን ፈዊስዎም ኣሎ ርኢና ኣለና ዲዳ ክዛረቡ ኩሉ ነገር ርኢና ኣለና ግን ንክንዲ ምንታይ ግዜ መፂኦም ኣለዉ ፍታ ቤት ወይ ነታ ቤት እግዚኣብሔር ሼክ ዝገብራ ዘሎ ኣቴንሽን ናይቶም ገዛ ዲደልዩ ዘሎ ወይስ እንታይ እዩ ናይ እግዚኣብሔር ኣሰራርሓ ኣይንበፅሖን ኢና ግን እታ ቤት መርገም ስለ ዘለዋ ወይ ከዓ እቲ ኣቦ ወይ ኣደ መርገም ስለ ዘለዎም ኣይኮኑ እቶም ቆልዑትኩም ዝኾኑ የሱስ ጎይታ እዩ እግዚኣብሔር እንታይ ከም ዝገብር ይፈልጥ እዩ ቆልዑ ናባይ ይምፁ ሕደግዎም ኢሉ ኣሎ ስለዚ እስኻ ዝገበርካዮ መርገም ኣብቶም ቆልዑኹም ገይሩ ከምዚ ክገብር እዩ ዘይኮነ እግዚኣብሔር ግን ነታ ቤት ኣቴንሽና እንተደኣ ደልዩ ንብለሲን ነቲ ቤት እቶም ቆልዑ ይመፁ ካብዚ ዝዓቢ ብለሲን የለን ኣሕዋተይ እንተደኣ ብመገዶም ክርስቶስ ኣትዩ ፍቲ ቤት ካብዚ ንላዕሊ ብለሲን እቶም ቆልዑስ ከምፅኡስ ኣይክእሉን እዮም ምክንያቱ ናይ መወዳእታ እንኸደሉ ሰማይ እዩ እሶም ዝኸድሉ ከዓ ቆልዑት ከዓ ሰማይ እዩ ወላ ሓንቲ እንታይ ትባህል ይብሎምን ሓጢኣት የብሎምን ቆልዑት ግን ንዓና ናብ ጎይታ ንኸምፅኡ እንተደኣ ኮይኖም ዝመፁ ዴረ ብለሲን ከም ብለሲን ንቀበሎም ነቲ ሪያሊቲ ከዓ ንቀበሉ እግዚኣብሔር መዓስ ክውድኦ እዩ ክንደይ ግዜ ክወስድ እዩ መከራኻ ብዘየገድስ ግን ኣብቲ ሰዓት እቲ ናብ እግዚኣብሔር ተንበርኪኽና ፀውርና ንዕኡ ንሃቦ ክብርና ኣምላኽ ባዕልና ኣይንሸከም ነገራት ከነጥዒ ነገራት ናብ ክንቅይር ኣይንኽእልን ኢና ወከናት እዚኣ ኢድ እግዚኣብሔር ጥራሕ እያ ትገብራ ስለዚ ኣብ ከምዚ ዓይነት እዋን ንእግዚኣብሔር ኢኻ ኢንቮልቭ ተገብሮ ካልኣይ ነገር ትሪትመንት እንተደኣ ዘድልዮም ኮይኑ ቴራፒ እንተደኣ ዘድልዮም ኮይኑ ሳይካትሪስት እንተደኣ ዘድልዮም ኮይኑ ንሕግዞም ንፅልየሎም ኣት ሴም ታይም ግን መልእኽተይ ነዴታት እዩ ዶንት ዲስትሮይ ዮር ላይፍ በቃ ናቶም እሳቶም ኩሎም ቆልዑት በበይኑ ዓይነት ዕድላት ሒዞም በበይኑ ዓይነት ጥዕና ሒዞም በበዓይነቱ ዓይነት ነገር ሒዞም ኣብ ምድሪ ይመፁ ገሊኦም ብከምኡ ይውለዱ ገሊኦም ከዓ ዳሕራይ የምፅዎ እዚ ግን ኢምፓክት ንዴታት ብጣዕሚ ኢምፓክት ይገብር ኣሎ ማለት ብሓዘን ይወሓጣ ኣለዋ ዘይምስሉ ይመስላ ብሓዘን ይወሓጣ እሱ ነቲ ነገር ኣይልውጦም ነቲ ነገር ዝልውጦ እግዚኣብሔር ኣምላኽ ክብርና ኣምላኽ ይኹን እግዚኣብሔር ባዕሉ
ከምቲ ፍቃዱ ኣብቲ ሰዓቱ ይመጽእ እግዚአብሔር ምንጩ ግን ኣይተርፎን እዩ ክብርና ኣምላኽ ይኹን ክንደይ ይወስደሉ ግን ሕጂ ደቂ እስራኤል 40 ዓመት ወሲድሎም 40 ዓመት 4 ደኬድ ቀሊል ኣይኮነን ኣብቲ ውሽጢ 40 ዓመት ግን ብዙሕ ነገር እግዚአብሔር ኣሕሊፍዎም ሰርፕራይዝ ገይርዎም ንልቦም ሓጒስዎ ከም ሓለምቲ ገይርዎም ክብርና ኣምላኽ ይኹን ሕጂ ዓመታት ምስ ዝወስድ ዕፅምትና ዘርጋሕካሕ ክብላ ይጅምራ በቃ ብጓሂ ንወሓጥ ከምኡ ክኸውን ይብሉ በቃ እግዚአብሔር ከምታ ዝደለዮ ይገብር ከምቲ ዝተደለየ ሰዓታት ከዓ ኣብ ምድሪ የጽንሖ ንዓና እውን ከምኡ ኣብ ምድሪ ምስ መጻና እቲ መምጽኢና ፐርፐስ ናይ ምንባርና ፐርፐስ ናይ ጻውዒትና ፐርፐስ ፈሊጥና እንተ ደኣ ምስ እግዚአብሔር ጠቢቕና እሞ ስራሕና ክንሰርሕ ጀሚርና እግዚአብሔር ከዓ ስራሕና ከዓ እግዚአብሔር ይሰርሓልና ዝተረስዐ ነገርና ሁሉ በቃ እግዚአብሔር የስተኻኽሎ ንዘካርያስ ተስፋ ቆሪጹ ወዲኡ በቃ አሪጉ ግን በቃ እግዚአብሔር ጓዓስ ነይሩ ከም ልምድሲ በቃ እግዚአብሔር አይገረፎን ኣብ ካህን ስለ ዝነበረ በቃ ዕጣን ከዓጥን ከምቲ ናይ ልምዲ ናይ ካህናት ዕጣን ከዓጥን ይኣቱ ነይሩ መልአኽ ኣፒር ገይሩ ፍቲ ቦታ ዘካርያስ what a surprise ኣሕዋተይ እግዚአብሔር መዓስ ከም ዝመጽእ ይፈልጦን ኢና ናይ እግዚአብሔር ምምጻእሲ ከም ወጋሕታ ይብልና ኣሎ መጽሓፍ ቅዱስ ወጋሕታት ምንጩ ይተርፎን ክብርና ኣምላኽ ይኹን እግዚአብሔር ክመጽእ ግን ባዕልና ምሽካም my point ነገርና ሁሉ ባዕልና ምሽካም ንሕደጎ ንእግዚአብሔር ሸኽምና ሓሊፍና ንሃቡ እግዚአብሔር ይተኬር ዝገብሮ ኣነ ዝገብሮ ነገር እዩ ዝነግረኩም ዘለኹ በቃ ንእግዚአብሔር ተኣማሚነ እየ በጢለ ዝድቅስ በቃ ንኣምላኽ ኣብ ነገረይ ኩሉ ይኣምኖ እጽበዮ ምምጽኡ ከዓ ሚእቲ ከዓ ክመጽእ ምዃኑ ከዓ የረጋግጽ ክብርና ኣምላኽ ይኹን ምክንያቱ ንዓና ህይወት ተዋሂብና ዘሎ ሰላም ኣምላኽ እንጆይ ክንገብር ህይወት እንጆይ ክንገብር በቃ እቲ ዝመጸ ነገር ግን ነቲ ሪያሊቲ ተቐበሎ ብዛዕባኡ ትጽሊ ንእግዚአብሔር ኣሕሊፍካ ትህቦ ሃናሲ በቃ በኽያ ንእግዚአብሔር ኣሕሊፋ ሂባቶ ነገራ ብድሕሪኡ ግን ሕዝንቲ ኮይና ኣይተራእየት ንብለና መጽሓፍ ቅዱስ ምክንያቱ ነገራስ ንመን ከም ዘረከበቶ ትፈልጥ ኣላ እቲ ንጉስ ነገስታት ክገብር ዝኽእል ሙት ከተስእ ዝኽእል ሕሙማት ክፍውስ ዝኽእል ዕውር ከርኢ ዝኽእል ኣምላኽ ከድሕን ዝኽእል ኢየሱስ ህያው ዝኾነ ንዑ ሕሊፋ ምስ ሃበቶ ብድሕሪኡ በቃ ሕጉስቲ ኮይና ምክንያቱ ኣብ ውሽጣ ኮንፈርሜሽን ነይርዋ ኣምሹር ረሊዝያ ገይራቶ ኩሉ ነገራ ንእግዚአብሔር ኣሕሊፋ ሂባቶ ስለዚ ነገርና ነቲ ክገብር ዝኽእል ኢና ኣሕሊፍና ንህቦ ባሕልና ይንሽከሞን ኢና ነገርና ክንሽከም ከም ዘይንኽእል ገይሩ እግዚአብሔር ሰሪሕና ዓቕምና ኣይኮነን እቲ ናባኻ ዝመጽእ መከራ ክትሽከሞስ ዓቕምኻ ኣይኮነን እንታይ ዳ ትገብር ንእግዚአብሔር ኣሕሊፍካ ትህቦ እግዚአብሔር ከዓ ነገርካ ኩሉ ይገብረልካ ስለዚ ኣብ ቤት ቆልዑ ብዝተፈላለየ ነገር ስቕ ክብሉ ወይ ጥዑይ ጀሚሮም ኣብ መንጎ ስቕ ክብሉ ጅምሩ ወይ ብኸምኡ ውለዱ ገሊኦም ኦቲዝም ውለዱ ገሊኦም ከዓ ኖርማል ጸኒሖም ከዓ ስቕ ክብሉ ጅምሩ ገሊኦም ብዝተፈላለየ ነገር እግዚአብሔር በቲ ዘሕልፈና ንሓልፍ ግን ነገርና ሁሉ ብርክኽ ኢልና ንእግዚአብሔር ንህቦ እግዚአብሔር ባዕሉ ሃንድል ገብሮ ብድሕሪኡ እቲ ኖርማል ዝኾነ ላይፍ ህይወት ግን ከምኡ ንበራ ብጓሂ ኣይትወሓጣ
يسوس كريستوس ويتاي እግዚአብሔር እንታይ ከም ዝገብር ይፈልጥ ሓደ ቶም ዝሞፁ ቆልዑትና ህና ይኮኑ ናትዮም ሶልስ አርማይን ይብሎ ኣብ ቃል ኣምላኽ ኩለን ነፍሳት ከምቲ ነፍሲ ናይቲ ወላዲ ናተያ ነፍሲ ውሉድ ከዓ ናተያ ይብሎ እግዚአብሔር there is nothing we can do ልዕሊ ኣምላኽ ኣይነፍቅሮም ኢና ንቆልዑት እግዚአብሔር ይዘፍቅሮም በናይ መገዲ ወሲዱ ከዓ ይመልሶም he knows ናትዮም ስለዚ ነፍስኽን ልዕሊ ኩሉ ኣይትጉድኦ ብእግዚአብሔር ተሓጎሳ ብእግዚአብሔር ባህ ይበልክን ተሓጎሳ በቃ በኣምላኽ ተሓጎሳ እግዚአብሔር ከዓ እንደቅኽን ክበፅሖም መምፅኡ ከም ወጋሕታ እዩ ወጋሕታ ምንጩ ይተርፍን ጎይታ ይባርኽክን እግዚአብሔር ምሳኽን እዩ ዓጆኽን ተባረኻ ሻሎም